ዝተቐተለላ መዓልቲ ተኸዲንዋ ዝነበረት ካምቻ። እዚ ሕጂ ብቕድሚት ነቲ ቬትሮ ሃሪማ፣ ዘንብባ ዝነበረ ጋዜጣ ሃሪማ በዚኣ ኣትያ። ዓዘዘት ዶ ኾን ትኸውን፣ ኣነስ ምስ ኣቦይ ቅበሩኒ ኢላ ሓሲበ። ከመይ እቲ ሓቂ? እቲ ሓቂ ካብ እንዳ ኮርያ ሬሳ ኣምፂና፣ ብዛዕባ ቀብሪ ኣነን ኤፍረምን ኢና ዘቲና። ቀሊል ዘተ ኣይነበረን። ስለምንታይ? ከምቲ ባህሊ ካብ በዓልቲ ቤቱ ዝኾነ ሰብ ኣብ ዓዳ ዘይኮነስ ኣብ ዓዲ ሰብኣያ እያ ትቕበር። ንሕና ግን፣ ኣነን ኤፍረምን ግን ምሉእ ለይቲ ኣሰላሲልናዮ እቲ ሕሳብ። እንታይ ይብላ? ሕስም እስቲ ኣደ፣ ሕጂ ነቦይ እንተትረኽብዮምሲ እንታይ ምበልክዮም? ኣታ ወዲ ግደፈኒ፣ ምስ ምዉት ኣይዛረብን እዩ ትብለኒ። በቲ ሓንቲ ቃል ጥራሕ ኣላ። ግደፈኒ እንዶ ትብለኒ። ኣነ ሽዑ ጸቒጠላ እታ ዘረባ። ኣንቲ በጃኻ ሓንቲ ጥራሕ ክፍት ኣቢሎም ዕጽው ከብልዋ። ሓንቲ ቃል ኢላትኒ፣ ሓንቲ ቃል። እንታይ? ኣየ ድሕሬኹም ዝገበሩና ምልኮም ኢላትኒ። ካብኣ ዝዓቢ መግለጺ። ዝኸበርኩም ተኸታተልቲ መደብ ኤርትራ ሚድያ ኔትወርክ፣ ምስጉን ዘርኣየ ኣብ ኤርትራ ሚድያ ኔትወርክ ፈራዳይ ሾው፣ ከመይ ቀኒኹም? ሎሚ ጋሻና ንሳልሳይ ግዜ ኢና ክንራኸብ። ሰሎሙን፣ እንኳዕ ደሓን መጻኻ። እንኳዕ ደሓን፣ ሰላማት። ከመይ ኣለኹም? ደሓን ዲና? ደሓን ዘለኹም? ጽቡቕ፣ ጽቡቕ። ተኸታተልቲ መደብና፣ መጀመርያ ምስ ሰሎሙን ኣብ ታሪኽ ህይወቱ ዘተኮረ ዕላል ነይሩና። እቲ ዕላል ኣዝዩ መሳጢ እዩ። ሰሎሙን ብኸመይ ዝኣምሰለ ሕልኽልኽ ዝበለ ህይወት ሓሊፉ፣ ብፍላይ ኣብ ትሕቲ መግዛእቲ ዘጋጠሞ ዝተፈላለየ ሓደጋታት፣ ናይ ማእሰርቲ ኩነታት ኣብቲ ቀዳማይ ክፋሉ ብዝርዝር ገሊጽናልኩም ነይርና። ኣስተማቒርኩሞ ክትከውን ተስፋ ገብር። ኣብቲ ካልኣይ መደብ ምስ በርድ ዎቸር እዩ ሰሎሙን ኣብርሃ። ብስእልታቱ ተመሲጥና፣ ንሕና ጥራይ ዘይኮነ፣ ብዙሓት ናይ ደገ ናይ ስእሊ ክኢላታትን ሃየስትን ነቲ ስእልታት ሪኦም ኣብ ማርጉታ ዝተባህለ ብዙሓት ኣርቲስት ዝእከብዎ ቦታ ኤግዚቢሽን ተራእዩ፣ መዓት ኣድናቖት ከም ዝነበረ እውን ኣብታ ካልኣይ ክፋል ዛሪብና። ገና ናይ ሰሎሙን ኣብርሃ ስእልታት ኣይመንናዮምን። ልዕሊ ኩሉ ግን እቲ ብዛዕባ እዞም ስእልታት ዝወሃብ ዕሙቕ ዝበለ መልእኽቲ እዩ እቲ ቀንዲ ሎሚ ከዛርበና። ኤርትራ ብኩለንትና ኢና ንፈትዋ ሃገርና። ዝኾነ ሰብ ከኣ ኩለንትናኣ ስለ ዝፈትዎ፣ ከም ሰሎሙን ንኣብነት ካሜራ ኣልዕል ኣቢሉ ንዝረኣዮ ዝመሰጦ ተርእዮታት ይስእል። እንስሳታት ይስእል፣ ሰባት ይስእል፣ ባሕሪ ይስእል፣ ቆላ ወርድ፣ ደጋ ይድይብ፣ ኣብ ኩሉ ቦታታት ዘዝሰኣሎ ነታ ዓዱ፣ ነታ ሃገሩ ብኩለንትናኣ ስለ ዝፈትዋ ዘለዎ ፍቕሪ ከንጸባርቕ ይፍትን። ንሕና እውን በብዓቕምና ከምኡ ንገብር ኢና። ሰሎሙን ኣብርሃ፣ ኣብ ስእልታትካ ብቐዳማይ ክንዛረብ እንከለና፣ ንስኻ እውን ትግረም ኔርካ በቲ ዝተዋህበ ርእይቶ። እቶም ነዚ ከምዚ ዝኣምሰለ ርእይቶ ዝጽሕፉ ሰባት ካበይ እዮም ዝብገሱ? መን እዮም? ፍለጥ ድዩ? እቶም ኣብቲ ካታሎግ ዝጸሓፉ ክስታይ እዮም። ኣብ ኢጣልያ ዘሎ ሓደ ዳንተ ቡስ ዝበሃል ትካል እዩ፣ ፕራይቨት እዩ። ንሳቶም ሕጂ ሰኣልቲ እዮም። ንሳቶም ናቶም ርእይቶ ህቡ። እወ። ፍሉጣት ሰኣልቲ እዮም። ግን እቲ ዳንተ ቡስ ዝበሃል ትካል ፕራይቨት እዩ። እንታይ እዮም ዝገብሩ? ኤግዚቢሽናት ዝገብሩ ናይ ኣርት። ኣርት ክበሃል ከሎ ፎቶግራፊ፣ ፖኤትሪ፣ መጽሓፍቲ ዝጽሕፉ ናይቶም ናይ ኣርት። እዛ ቪያ ማርጉታ ትበሃል ቦታ ኣብ ሮማ ዘላ እንታይ እያ? ብጣልያን ላስትራዳ ደሊ ኣርቲስት እያ ትበሃል። ስትሪት ኦፍ ዲ ኣርቲስት እያ ትበሃል። እዚ ኩሉ ናይ ኣርት ዘበለ ኣብኡ ኤግዚቢሽን ገብሩ። ኣብ ፊረንሰ እውን ይገብሩ ከምኡ። ሕጂ ዝመጽእ ዘሎ ኦክቶበር ኣብ ቬኒስ ክንገብር ኢና ኢሎም ኣለዉ። ሰለስተ ስእሊ ክቀራረብ እየ። እሱ ግን ንኦክቶበር ሽዑ ክነርክበሉ ኢና። ሕጂ እዚ ስእልታት እዚ ዳርጋ ኩሉ ስእልታት ብዛዕባ ኤርትራ እዩ። ብገርህኻ ዲኻ ንኤርትራ ተላልያ ዘለኻስ ወይስ ከተላልየልካ ኢኻ ትብገስ? ኖ፣ ኣነ ከመይ ጀሚረ መስለካ? ናይ ኣዕዋፍ፣ ኣፍሪካን በርድ ክላብ ዝበሃል ኣሎ። ስእልታት ናይ ኣዕዋፍ ምስ ረኣኹ ሰዲደሎም። ስእሊ ኣነ ዝሰኣልክዎ። ኣነ እዚ ስእሊ ዝጀመርክዎ መዓስ እዩ መስለካ? ኣብዚ ነይሩ ሓደ ኢራናዊ ትውልዲ ግን እስራኤላዊ ፕሮፌሰር ነይሩ፣ ሄዚ ሾሻን ይብልዎ። ኦኬ። ኣብ ኣዲስ ኣበባ እውን ኣብ ቦምብ ተተኩሱ። ሕጂ ንሱ ኣንትሮፖሎጂስት እዩ። ንሱ ብሓንሳብ ጀሚርና መሳእሊት ኣምፃለይ ኢለዮ። ከም ገለ ኢለ መፂ፣ ከመይ ኢሎም ዝመፃኒ እውን ግን ናይ መሳእሊት ግን ንበልካ በታ ኢንስታማቲክ ሰኣልክዎ ስእሊ ብዙሕ ዓመታት ትገብር። ንሱ ኢንስፓየር ገይሩ ነቶም ሕፀቡልና ምስ በልናዮም ነቲ ፊልም፣ ኦይ ሰብ እዚ ናይ ስእሊ ተውህቦ ኣለዎ ኢሎማ ንበዓልቲ ቤተይ እሞ ክላብ እቶ ኢላትኒ፣ ኣነ ኣቱ ነይረ። ሕጂ ካብኡ እቲ ናይ ስእሊ ልምዲ ሒዘዮ መሳእልቲ ስእል ኣለኹ። ስለዚ ብኸምኡ እዩ። ግን ውፅኢቱ ከም ንሪኦ ዘለና ኣብቲ ንኣብነት ኣብ ኤግዚቢሽን እዚ ኣርቲስት ዝእከብዎ ቦታ ኣብ ሮማ ኣሎ ዝበልካዮስ ይረአ እዩ። ክረአ ከሎ ስእሊ ሰሎሞን ኣብርሃ ይበል ደኣ እምበር እቲ ኣብኡ ዝረአ ስእሊ ናይ ኤርትራ እዩ። የስ። ሕጂ ንዓድኻ ተላልያ ከለኻሲ ከመይ ይስምዓካ? ብዘይ መጠን ይኮርዕ እምበር ይሕጎስ። ስለምንታይ ንሳቶም እንታይ ኢሎም ኣብኡ? ኣነ እዚ ኣብ ኣስመራ ናብ ሮማን ዝነብር ድልድል ክኸውን እዩ፣ ብሪጅ ክኸውን ይኽእል እዩ between ኣስመራ and Eritrea and Africa and Europe እዮም ዝብሉ። እወ። ስለምንታይ ብዙሕ ናይ ኣፍሪቃዊ ከምዚ ዝኣመሰለ ተሳትፎ ዘሎ ኣይመስለንን፣ ስፔሻሊ ኣብ ዓዲ ጣልያን። But then ናይ ዓዲ ጣልያን ከዓ ኣብ መንጎ ኤርትራን ጥልያንን ከዓ ኣሎ ናይ ብዙሕ ዓመታት ዝምድና ኣሎ። እወ። ስለዚ ኣብቲ ወርድስ እውን ከምኡ ይጥቀሙ እዮም ዝበልካዮ ድልድል ኣብ መንጎ ሮማን ኣብ መንጎ ኤርትራን ዝቕመጥ ኣርቲስት እዩ። ድልድል ክኸውን እዩ ንክልቲኡ ህዝብታት ከላሊ። ታሪክ እውን ሕሉፍ ታሪክ እውን ኤርትራን ሮማን ወይ ከዓ ዓዲ ጢልያንን እቲያ ገዛኢት እቲያ ተገዛኢት ኮይነን ናይ ባህሊ ምትሕንፋፅ እውን ተፈጢሩ እዩ፣ እቲ ተወራሪሱ እዩ። ሕጂ ኣብታ ሓንቲ ስእሊ ክመፅእ እንታይ ይብሉ ካብቶም ሃየስቲ? ኣብ ስእልታት ሰሎሞን ኣብርሃ ገብረ መድህን ፍሉይ ብርሃን ኣሎ፣ ፍሉይ ብርሃን ኣሎ። ሓደ ብርሃን ነቲ ናይ ኣፍሪቃ ቅርፃ መሬት ፈልዩ ወይ ከዓ ሰብኣዊ ተፈጥሮ ከባቢ ኣይኮነን ዘንፀባርቕ፣ እንታይ ደኣ ካብ ዝኽርታት፣ ካብ መንነትን ህልው ተመክሮን እዩ ዝምንጩ። እንታይ ዝኽርታት? እንታይ ህልው ተመክሮ? እንታይ መንነት? እስኪ ንኺድ። እሞ ከም ዝኾነ ኤርትራዊ ኣነ ሕጂ 80 ዓመት ገይረ ኣለኹ፣ ዝሓለፍክዎ ተመክሮ ብዙሕ እዩ፣ ብዙሕ እዩ። እንደይ እንታይ እሞ ክትብል ኢኻ፣ ብዙሕ፣ ብዙሕ። ሕጂ ክንደይ ግፍዒ፣ ክንደይ ስቓይ። ደፎ፣ ዋላ ብጥይት ማህረምቲ ከይተረፈ ኣሕሊፈ እየ። ቤት ማእሰርቲ፣ እንደዚ መግረፍቲ። እዚ ከም ገለ ኢሉ መቸም እቲ ስእሊ መቸም ንዓይ ክስታይ እዩ ዝገብረኒ። ካብ ኩሉ ዝፍተወኒ እንታይ ኣለካ፣ ኣብኡ ከይደ ጽቡቕ ስምዒት እዩ ዝስምዓኒ። ኢንፋክት ሓደ ካብ ኩሉ ዘስተውዓልኩሉ ነገር እንታይ እዩ፣ ኣበይ ከም ዝሰኣልክዋ ቅድሚ 20 ገለን ዓመት ዝሰኣልክዋ ስእልስ ኣበይ ከም ዝሰኣልክዋ ከማን ዝክራ። ስለዚ ኣለኹ ኣነ ሽዑ ነይረ። ኣብቲ ዝኽርታት ኣለኻ? ሽዑ ነይረ፣ ሕጂ ከዓ ኣለኹ ብለካስ ኣበይ ከም ዝሰኣልክዋ ዳርጋ ኩለን 90፣ ዳርጋ ኩለን ፈልጠን ኣበይ ከም ዝሰኣልክወን። እዚ ንዓይ ጽቡቕ፣ ንህይወተይ ጽቡቕ ክስታይ ሂበኒ፣ ጽቡቕ ገይሩ ቻርጅ ገይሩ። I know። እወ፣ ብዝርዝር ክንከዶ ከለና፣ ሙሉእ ሓሳባት ብሙሉእ ሓሳባት፣ ሕጥበ ጽሑፍ ብሕጥበ ጽሑፍ ክንከዶ ከለና፣ እዚ ተጻሒፉ ዘሎ እዛረብ እዩ ብዛዕባኻ፣ ንዓኻ ይገልጽ እዩ። ኣብቲ እንታይ ኢሉስ፣ እዚ ሕጂ ንስኻ ባዕልኻ ክትደግሞ ዝጸናሕካ ዝኽርታት እዩ፣ ካብ መንነት እዩ ዝብገስ። ዝኽሪ ናይ ሓደ ኤርትራዊ እዩ፣ ናይቲ መንነት እዩ፣ ናይቲ ህሉው ተመክሮን ሕሉፍ ተመክሮን እዩ እዩ ዝብል። ግን እንደገና ከዓ ካልእ ሕጥቦ ጽሑፍ ይሰግር እሞ እንታይ ይብል? ስርሑ ናይ ጽንዓትን ናይ ውርስን ትእምርቲ እዩ። ሓደ ጽንዓት እዩ፣ ብጭቡጥ ዘሕለፍካዮ ነገር ክሳብ ኣርተሪ ናትካ ቆሪፅካ ክትመውት ዝወሰንካሉ እዋን ነቲ ፅንዓት እቲ ሓደ እዩ። እቲ ፅንዓት እቲ ከዓ ተወራሪሱ እዩ እዩ ዝብሎ ዘሎ። ንፁር ፖርትሬት እዩ። ንምሳሌ እተን ክልተ ዝረኣናየን ብቐዳማይ ዝረኣናየን ክልተ ኣንስቲ ኣብአን ክትስእል ከለኻ እተን ኣንስቲ ከይድካ ቀዲምካየን መፂኻ ደው ኢልካ ክስእለን ከለኻ እቶም ሃየስቲ ብዛዕባአን ዝተዛረብዎ ዘረባ ካብ ኣእምሮኻ ኣይፍለይን እዩ። ብፍላይ ነታ ጓል ኣንስተይቲ ሲ ነታ ሓቒፋቶ ዘላ ቆልዓ እቲ መንጉድ ናይ ገመል እውን ከይተረፈ ከይትንክፋ ኣውፂኣ ሓብሒባ ንላዕሊ ኮፍ ኣቢላ እያ ተጥብዎ ዘላ ይብል። በቲ ተሸፊኑ ዘሎ መጋረጀአን በቲ ተሸፊኑ ዘሎ ገፀን ከዓኒ ነቲ ፅንዓት ናይ ህዝቢ ኤርትራ የንፀባርቕ። ኣብ ከምቲ ዝኣምሰለ ኣፃምእ ጉዕዞ ሰለል እንዳበላ ይኸዳ ይብል። ሕጂ እንታይ ኢሉ? ኣብ ጥርዚ ክብርን መሰልን፣ ጥርዚ ኩሉ ግዜ ክላይማክስ ንብሎ እዩ። ኣብ ጥርዚ ክብርን መሰልን የውግዕ፣ ምቕሉልነትን ዘለዓለማውነትን ኣለዎ ይብል። እዛ ግዜ ስኢልካዮም ዘለኻ ስእሊ ነዚ ተዋሂብዎ ዘሎ መግለፂ ብፍላይ ከዓ ዘለዓለምናውነቱ ንቐፃሊ ወለዶ ክሰጋገር ይኽእል እዩ ኢልካ ትሓስብ ዶ? ዋ፣ ሕጂ እሱ ንዓና ናህና ሓላፍነት እዩ። ሕጂ ንሕና ክንገብሮ ዘለና ንመንእሰያት እቲ ንሕና ንገብሮ ንዕኦም ክገብርዎ ከም ዝኽእሉ ናህና ሓላፍነት ክንገብሮ ዘለና ነገራት ኣነ ፅቡቅ እየ ዝሓስብ። ንኣብነት ብዛዕባ ናይ ፎቶግራፊ ክላብ ክንገብር ኣለና ናይ ግድን። ስለምንታይ ኣብዚ ዓዲ ዘሎ ታለንት እዚ ክትብሎ ኣይትኽእልን እያ። ኣብ መንእሰያት ዘሎ ታለንት ንሕና ሓቂ ዘረባ እስካዕ ክንድዚ ተመክሮና ብለካ ሙሉእ ብዙሕ ክስታይ ኣይነበረና፣ ብዙሕ ፍልጠት ኣይነበረና ናይ ዓለም። ሕጂ ግን ዘለዉ ካልእ ዓይነት እዮም። ስለዚ ንሳቶም ኣነ ብዙሕ ተስፋ ኣለኒ። ፅቡቅ ፅቡቅ ገይሮም ነዛ ሃገር ክሃንፅዋ ኢለ ዝኣምን። ምናልባት ሃንደበት ከይትኾነካ እታ ሕቶ እምበር ምስ ፎቶግራፍ ብዙሕ ፍቕሪ ኣለካ። ታሪክ ህዝባዊ ግንባር ብፍላይ ከዓኒ ታሪክ ህዝቢ ኤርትራ ሕጂ ዘገርመካ ብላክ ኤንድ ዋይት ኣብ ግዜ መግዛእቲ ዝተሰኣለ ስእልታት ወላ ኣስመራ ከመይ ኢላ ቆይማ ዘርኢ ስእልታት ክንርኢ እንከለና ንዝኽሪ ንድሕሪት ተመሊስና ኢና ንምለስ እሞ ኣብ ሓደ ክትወፆ ዘይትኽእል ክስታይ ትኣቱ። ኣብ ሂወትካ እሞ ምስ ናይ ገድሊ ዝተኣሳሰረ ብኣ ንጀምር። ምስ ናይ ገድሊ ዝተኣሳሰረ ካብ ፖስተር ወይ ካብ ናይ ውልቀ ሰባት ናይ ቅብኣ ገለ ትዝ ዝብለካ ዝዝከረካ ክሳብ ሕጂ ብኣድናቆት ትሪኦ ስእልታት ኣሎ ዶ? ብጀካ እታ ኣነ ዝክሮ እታ ኣብ ባፅዕ እቲ ቦምብ ገይሩ ባፅዕ ምስ ሃረማ ደርጊ ኣብኡ ዝተሰኣለ ስእሊ ክትብል ከለካ ከምኡ ገይሩ ፀቢቑ እቲ ውሽጠይ ዝኣተወኒ የለን። እንታይ ናይ ብሓቂ ጭካነ ናይ መግዛእቲ ኢትዮጵያ እንታይ ዓይነት ከም ምዃኑ ዘርኢ እዩ ሓደ ካብቲ ስእልታት። እዞም ናይ ሜዳ ሰኣልትና ዘገርም ስእልታቶም ኣለካ ዶ? ትዝክሮ ዶ? እስኪ ወይ ኣብ ባፅዕ ኖ፣ ሕጂ ወይ ኣብ ዓዲ ሽሩም። እዚኣ እንተዘይኮይኑ ካልእ ሓቂ ዘረባ ክዝክር ኣይኽእልን። ኖ፣ ኖ፣ ኖ። ዝኽርታት ብዙሕ የብልካን። እዞም ናይ ሕጂ መንእሰያት ንፉዓት ሰኣልቲ እዮም ክትብለኒ ፀኒሕካ። ክኾኑ ይኽእሉ እዮም። ክኾኑ ይኽእሉ እዮም እወ። ትብል። ክትሓልፍ እንከለኻ ኣብዚ ኣብያተ ስእልታት ንምሳሌ ፎቶ ኤርትራ፣ ፎቶ ኤርትራ ክትሓልፍ ከለኻ ዴሉክስ ክትሓልፍ ከለኻ ስእልታት ኣሎ ብላክ ኤንድ ዋይት። ንምሳሌ ካብ ባቡር ትወርድ ዘላ ሰበይቲ ኣሎ። ከምኡታት ርኢኻ ዶ ትፈልጥ? ተዘከር? ፎቶ ኤርትራ ኩሉ መዓልቲ ኣብኡ ዘሎ ስእሊ ዘገርመኒ እዩ። ኩሉ መዓልቲ ተወድሙ ንፈልጦ እየ። ኮታ ሓይሊ ናይ ፎቶ፣ እንታይ ይብሉኻ? ሓይሊ ናይ ፎቶግራፍ እንታይ እዩ ይመስለካ? ነቲ ግዜ ጠጠው የብሎ እዩ። ከምኡ እዮም ዝብሉ። ኣብዚ ሕጂ ኣብዚ ፅሑፋት ትሪኢኻ እንትኾንካ እንታይ ይብል? ሓደ ፎቶግራፍ፣ እዚ ሓደ ብረሶን ዝብሎ ፈረንሳዊ ዝበልዎ ኣብዚ ካታሎግ ዘሎ ብዛዕባ ስእልታት ክዛረቡ ከሎ እንታይ ይብሉ? ስእሊ ንርእስን ንዓይንን ንልብን ንዓይንትን፣ ንልብን ሰለስቲኡ ኣብ ሓደ መስርዕ ክሕዝ ኣለዎ እዩ ዝብል። እዚ ኣብኡ ከም ዝበሉኒ ንዓይ ስእልታት ናይ ሰሎሞን እዚአን ሰለስቲአን ሃርሞናይዝ ገይረን ኣለዋ እዩ ዝብለና። ኣብነት ኣብታ ሓረስታይ ናይ ከበሳት ኤርትራ ትብል፣ ሓረስታይ። ኣብታ ናይተን ሩዥ ሬል ዝበሃላ ኣባናን ኣብ ኢትዮጵያን ጥራሕ ዝርከባ፣ ኣብ እታ ናይተን ዋሪታት እውን ከምኡ ይብሉ እዮም። ጽቡቅ ገይሮም ንዕኡስ ጽቡቅ ገይሮም መግለጺ ሂቦሞ። ኣነ ከም ዝብለካ እታ ዓብዪ ክብሪ ዝሰማዓትኒ እዚኣ ሰለስቲኡ ርእስን ኣዒንትን ርእስን ኣዒንትን ልብን ሰለስቲኡ ሓበድ መስርዕ ዝሕዝ እዩ ስእሊ ኢሉ። እስኪ ክኸይድ ናብቲ ርእይቶ ዝሃብዎ እንታይ ይብሉ? ኣብ ከበሳ ዘሎ ሓረስታይ ናይ ሕጂ ክትገልጾ ዝጸናሕካ ብቑዕ ኣብነት እዩ ይብል። ናይ ሓረስታይ ገጽ ናቱ ፖርትሬት፣ እቲ ሓረስታይ ኣብኡ ዘሎ ጥራይ ኣይኮነን፣ ዛንታ እዩ፣ ታሪኽ ህይወት እዩ። ኣብ ኣዒንቱን ቆርበቱን ዝተሰለመ፣ ብፍላይ ከኣ ሪንክልስ ኣብዚ ዝተሸብሸበ ይዕልል እዩ። እቲ ስምቡር ወይ ከኣ ሽንሹን ዝኾነ ዕጥርጥር ዝበለ ገጹ፣ እቲ ጻዕዳን ጨዓይን ጭሕሙ፣ እቲ ዝተወሃሃደ ቁሩዕ ወስትኡ፣ ኣጠማምትኡ፣ ወስትኡ ብዛዕባ ሕሉፍ ህይወት የዘንቱ እዩ። እቲ ጻዕዳን ቀይሕን ኩሽኹ፣ እቲ ሓኽሊ ምሳሩን ባህላዊ ትእምርትን ናይ መንነትን ብረትን ትርጉምን ህይወትን እዩ። እዛ ስእሊ እዚኣ ኣነ ሕጂ ኣብ ቆሓይቶ እየ ነይረ ኣብ ክስእል። ሓር ንዖም ምስ ረኣኹም ሰብ ኣይስእልኒ ኣነ። ሰብ ኣይስእልኒ። ንዖም በጃኹም፣ ንዖምን ንኣብርሃም ሳህለ እየ ስኢለ። ኣብርሃም ሳህለ ዓርከይ እዩ ነይሩ። በጃኹም ክስእለኩም ዶ ተበልኩም፣ ሓራይ ኢሎም፣ እንታይ ኢሎምለይ። ስጋዕ ሕጂ እቲ ካብታ ስእሊ ንዓይ ካብታ ዝበለጸ ስእሊ ኮይና ትስምዓኒ ናተይ። እምበር ሰብ ኣይስእልን። ሰብ ኣይስእልን። ኖ። ሕጂ ኸዓ ኣነ ተሰኪፈ ዘለኹ እንታይ መለካ ብዛዕባ እዛ ስእሊ እዚኣ፣ እዞም ሰብኣይ ሳሆ እዮም። ሕጂ ከምዚ ገይረ ፓብሊክ ንህዝቢ ክውፅእ፣ እቶም ስድራ ከይፈለጡ ምናልባት ንዓይ ከም ድፍረት ኢሎም ክሓስብዎ ይኽእሉ እዮም። ክረኽቦም ኣለኒ በሃላይ ግዜ ረኺበ እምበር ኣይረኸብኩን እምበር፣ እቶም ሙፍቲ ብዙ ዘለዉ ሕጂ ንሶም ክሕግዙኻ ይኽእሉ እዮም ኢሎምኒ ኣለዉ። ሕጂ ክገይሽ እየ እምበር ምስ ተመለስኩ ክረኽቦም እየ። ነቶም ስድራ ጽቡቅ ገይረ ኳድሮ ገይረ ክህቦም ኣለኒ። መጀመርያ ንሶም እዮም ክኸብሩ ዘለዉ እቶም ስድራ። ንምንታይ እቶም ኖ፣ ንሳቶም ክብሪ ክህብዎም ኣለዉ። ስእሊ። እወ፣ ስእሊ እንድሕር ሂብካዮም ዓብዪ ክብሪ እዩ። ንዕኡ ምስኣሉ ግን ንሓደ መንነት ናይ ሓደ ሓረስታይ ኢኻ ትስእል ዘለኻ ኢን ጀነራል እምበር፣ ንዕኡ ውልቀ ሰብ ካልእ ክፉእ ነገር ተዝኸውን ገለ ትስከፍ ትኽእል ኢኻ። ወይ ኣነ ዶ ከምዚ ቃላዕ ዘብል ነገር ነይርዎ እንተዝኸውን፣ እዚ ግን ጽባቐ እዩ ዝገልጽ። ሕጂ ክቡራት ተዓዘብትና፣ ኣነ ኣብዚኣ ክትከታተሉና ዝደሊ፣ እዚ ስእሊ እዚ፣ ነዚ ስእሊ እዚ ምግላጽ ዝተጠቕሙሉ ቃላት እዩ። እቲ ዕጥርጥር ዝበለ ገጹ ይብል፣ ጻዕዳን ጨሓይን ጭሕሙ ይብል፣ እቲ ዝተወሃሃደ ኩሩዕ ወስትኡ፣ ናይ ሓበን ወስታ፣ ናይቲ ብዛዕባ ሕሉፍ እዩ ዘዘንቱ ይብል። ኣብቲ ክስታይሲ የዘንቱ ኩሉ ይብል። ኩሉ ህይወቱ ሰወረ፣ ታሪኽ እዩ እቲ ህይወቱ። ህይወቱስ ታሪኽ እዩ። እንታይ ክረአየካ? ገረብ ምሽ ትቆርጻ። ገረብ ምስ ቆረጽካያ ኣብቲ ውሽጢ፣ ኣብቲ ሕመረት ከምኡ ዝኣለም ሰል ሓለገት ሓለገት ኣሎ። እዚ ኣብ ገጽና ክስታይ ዝገብር ከኣኒ ንህይወትና ይገልጾ እዩ፣ ዕድመና ይገልጾ እዩ፣ ዘሕለፍናዮ ነገር ይገልጾ እዩ እያ ትብል። ግን ናይ ሰብኣይ እዚ ከይከድና ከለና ኣብቲ ስእሊ ናይ ሰብኣይ ብዙሕ ስለ ዝተዘርበ ንሰሎሙን ኣብርሃ እንታይ እዩ ገይሩ ኢሎም ካዛረቡ እዮም። እንታይ ኢኻ ጌርካ እዮም ዝብሉኻ ዘለዉ። ሰሎሙን ኣብ ናይ ግዜ ጉዕዞን ገያሻ እዩ ይብሉኻ። መገሻ ትፈቱ ዲኻ? ኣነ ናይ መገሻ እዩ ስራሐይ። ናይ መገሻ እዩ ስራሕ። እወ። ናይ ስነ ጥበቡ ከዓ ሕሉፉን ህልውን ብስኒት የንብር። ንሕሉፍ ይኸይድ እሞ ንህልው የምፅእ እሞ ንክልቲኦም ከም ዝሳነዩ ይገብር ይብል። ወይ ትራቨል ኤጀንሲ ኢልካ ስራሕካ? 50 ዓመት። 50 ዓመት። 20 ዓመተይ ምስ ጀመርኮ ስጋዕ ሕጂ ይብል ኣለኹ። ትራቨል ኤንድ ቱሪዝም እዩ ስራሐይ። ትራቨል ኤንድ ቱሪዝም እዩ ስርሑ። ቱሪዝም ከዓ ንዓና ኣዝዩ እዩ ዘድልየና። ኣጸቢቑ። ኣጸቢቑ። ግን እንታይ ኮይኑ ኣሎ? ቱሪዝም ድሕሪ ትዛረብ ኮንካ ወይ ቱሪዝም ድሕሪ ክምዕብል ኮይኑ፣ እታ ቀንዲ ነገር ዘድልያ መኪና ዘይኮነ፣ ኣይሮፕላን ዘይኮነ፣ እቲ ዘይኮነ ሰላም እዩ። ሰላም እንተዘየለ ቱሪዝም የለን። ቀሊል። በቃ። ኣርባዕተ ነጥቢ። ግን ኣብታ ስእሊ ክንምለስ፣ ሕጂ ነዞም ዝተመለስኩ፣ ነዞም ስድራ ረኺበ ክህቦም እዩ ስእሊ ናይዞም ሰብኣይ። ካልኣይ ሰብ ዝሰኣልክዎ ግን ኣብርሃም ሳህለ ንኣብነት ስኢለ፣ እታ ስእሊ ኣብ ፍሬም ገይረ፣ ኳድሮ ገይረ ንበዓልቲ ቤቱ ሂበያ እየ። ስለምንታይ ተሓጒሳ ከማን። እዚኦም ክሕጎሱ እዮም። ስለምንታይ ናይ ኣቦኦም፣ ናይ ስድሮኦም። ስእሊ ሲ ክስታይ እዩ። ናይ ፕራይቬት ህይወት እዩ። ስለዚ ክኽበር ኣለዎ። እወ። ስድራ ክኽበር ኣለዎ። እንታይ እዩ፣ እታ ዓንተ ወይ ዝበልካያ እንታይ ኢልካ፣ ኣብ መንጎ፣ ኣብ ኣስመራ ዓብዪ ሎሚ ኣብ መንጎ ኤርትራን ሮማን ዝነብር ድልድል እዩ። ድልድል ክልተ ወለዶታት። እዚ ድርብ መንነቱ ኢሉ። እዚ ድርብ መንነት ገለ ፓርት ናይ ዓዲ ጥልያን፣ ገለ ብዓቢኡ ፓርት ከዓ ናይ ኤርትራ። እዚ ድርብ መንነቱ ትኩር፣ ልዑል፣ ዓሚቕ፣ ጠብሎቕ ዘይብል፣ ከምኡ ኢሎም፣ እወ። ጠብሎቕ ዘይብል እንታይ ማለት እዩ? ስእል ከለኻ፣ ስእሊ ሲ ነቲ ሰብ እንዲኻ ትስእሎ ዘለኻ፣ ንእንስሳ ኣይትጠይቃን ኢኻ። ፍቓድ ክድዩ ትብላን ኢኻ። ንሰብ ግን ስታይ እዩ። ክትሓቶ ኣለካ። ናይ ግድን እዩ። ንሰብ ክተኽብሮ ኣለካ። ሰብ ዘይደለየ ስእሊ ክስኣል፣ ንሱ ኣይ ከም ዝብለካ፣ ንክልቲኦም ኣፍቂደ እየ ስኢለዮም። ዋላ እወ። ኣብርሃም፣ ዋላ ነዞም ሰብኣይ። Because ኣብቲ ውሽጢ ንሰብሲ ፍቓድ ክህልወካ ኣሎ ናይ ስእሊ። ሕጂ እዞም ሰኣልትና ብቐዳማይ ናትካን ናይ ሰበይትኻን ስእሊ ክትበና ኢኻ ኢሎምኻ። እዋ። ኖ፣ ኖ፣ ቅድም ንዓ ከይሓተትኩ ኣይበኩምን እየ። ኣሃ። ቅድም ንዓ ክሓተካ ኢሎ። እዋ። ንሰበይትኻ ስእልና ክንህቦም ኢልካ ክትሓታ ከመይ እሞ? ዋ፣ ኣነ ኣብኡ ከለኹ በኩ ሰበይተይ ስለ ዝኾነሲ፣ እንኩብ ሰበይተይ እንካ፣ ኣይብን ንዓ ክሓታ ኣለኒ ቅድም። ንሳ ሃቦም ተኢላትኒ ክህበኩም እየ። እዋ። ሕጂ ግን ኣይጠየቅኳን ኣለኹ እምበር፣ ከምኡ ክትጥይቆ ኣለካ ንሰብ ስእሉ ክትህብ። ኣነ ከዓ ሽዑ ከምኡ ምስ በልካ፣ እዚ ዕላል ሓሳብ ካብ ስእሊ ናብቲ ህይወትካ እንዲ ዝመልሰና ዘሎ፣ ቁርብ ስግር ክብል እየ ናብዚኣ፣ ናብታ ክስታይ ከይከድኩ ከለኹ፣ ናብ ካልእ ስእሊ ከይከድኩ ከለኹ፣ ናብ ካልእ ስእሊ ከይከድኩ ከለኹ፣ ኣነ እንታይ መስለኒ ነይሩ? ዝመስለኒ እየ ዝዛረብ ዘለኹ። ዓዘዘት መንግስተ ሰማይ ዋርሳ ምስ ዓረፈት፣ ዓዘዘት ቀረባ ሓፍተያ፣ ጽቡቕ ዕርክነት ኣለና፣ ዝምድና ኣለና፣ ኣብ ቀረባ ጸቢቓ ፍቕሪ ኣለዋ ምሳና፣ ምስታ ስድራ። ብፍላይ ምስ እንዳ ሓጎስ ሽፍታ ሓዊሳ፣ ምስ ለተብርሃም ሽፍታ፣ ምስ ኣደይ ሓዊሳ፣ ብርቱዕ ፍቕሪ ንዓዘዘት፣ ነዊሕ ሰዓታት ከይዕለለት ኣይትገድፈንን እያ፣ ወላ ኣብ መገዲ ይኹን። ሕጂ ምስ ሞተት፣ ፍቓደኛ እንተኾይንካ እየ ክሓተካ፣ ኣብ ኣኹሩር ተቐቢራ። ኣብ ኣኹሩር ምስ ተቐብረት፣ ገለ ሰባት ስለምንታይ ዓዲ ሰብኣያ ዘይተቐብረት ኢሎም። ኮርዮም እዮም፣ ኣኹሩር ኮርዮም እዮም። ኣኹሩር ኮርዮም፣ ዓድና ኮርዮም። ዓድና ኮርዮም። ስለምንታይ ኣብ ዓዲ ሰብኣያ ዘይተቐብረት ኢሎም። ኣነ ንዓይ ዝመሰለኒ እንታይ ኢለ፣ ዓዘዘት ብንእሽተኣ ከላ፣ ንሰሎሙን፣ ኣለም ኤፍሬም ምስ ወለደት፣ ገና ጓል 20 ገለን ዓመት እንከላ እዩ በዓል ቤታ ዓሪፉ። በዓል ቤታ እውን 27 ዓመት እዩ። ኣላ እንድያ እታ ስእሊ ድሓር ክንሪኣ ኢና። እታ ክዳን ናይ ኣቦኻ። ተካሚቻ። ተካሚቻ ክንሪኣ ኢና። እዩ፣ ሸፋቱ ቀቲሎሞ ኣብ መንገዲ ደቀ ምሓረ። እወ፣ ኣብ መንጎ ደቀ ምሓረን ነፋሲትን ደቀ ምሓረን። ኣብ መንጎ ነፋሲትን ደቀ ምሓረን፣ 27 ዓመቱ ከመይ ይመስለካ ንሱ፣ ፕሪሞ ሰርጀንት እዩ ነይሩ። ትምህርቲ ስለ ዝነበሮ። ምስ በዓል ጀነራል ተድላ፣ ምስ በዓል ጀነራል ዘረማርያም፣ ምስ በዓል ጀነራል ጎይትኦም እዩ። ሕጂ ተረፊቱ። ፍቓድ ሂቦም እንግሊዝ ስራሕ ረኺቡ፣ ኣብ ሚቸል ኮስት ስራሕ ረኺቡ። ሰሙን ተሪፋቶ ክወፅእ ካብ ፖሊስ። ሓደ መሳርሕቱ እንታይ ይብሎ? ወዓለለ ይብሎ። ናይ ስራሕ ነይሩ። ዋርድያ። ናይ ሮንዳ ዓይነት። ናይ ሮንዳ። ኣብ ነፋሲት ውዒሉሉ፣ ኣብ ነፋሲት ደቀ ምሓረ እንዳኸደ ሓንቲ ጥይት መፅያ፣ ንሱን እቲ ዝዘወር መኪናን እዮም ነይሮም። ሓንቲ ጥይት መፅያ ቅድሚት ጋዜጣ እንዳንበበ፣ እታ ጋዜጣ ጠፊኣትኒ። እታ ጋዜጣ ከይተረፈት ነይራትኒ፣ ሕጂ እታ ካምቻ ኣላ። በዛ ኣትያ፣ በዚ ወፅያ። እታ ካምቻ ሪኢኻያ ኣላ። ከመይ ዳ መሰለ ጽቡቕ ነበረ ካምቻ ናይዞም እንግሊዝ ፖሊስ ዝገርመካ እዩ። Anyway፣ ከይዱ። ተብተብ ኢሎም ደቀ ምሓረ በፂሖም። But I was gone. 27 ዓመት። ሕጂ ኣብ ህይወተይ ኣነ ካብ ኩሉ ዘሕዝነኒ እዩ። ኣደይ ብንእሽተኣ ኣቦና ምስ ሞተት ዘይተመርዓወት ስጋዕ ሕጂ ዘሕዝነኒ ነገር እዩ። ንሳ ኸዓ ኖ ደቀይ ገጽ ካልእ ሰብኣይ የርእዮምኒ ኢላ በቃ በይና በይና ሓሊፋታ። ሓሊፋቶ ህይወት። እዚኣ እያ እታ ዝተቐተለላ መዓልቲ ተኸዲንዋ ዝነበረት ካምቻ። እዚ ሕጂ ብቕድሚት ነቲ ቬትሮ ሃሪማ፣ ዘንብባ ዝነበረ ጋዜጣ ሃሪማ፣ በዚኣ ኣትያ፣ በዚኣ ወፅያ። ጋዜጣ የንብብ ነይሩ? ጋዜጣ ኣይዝክራን፣ ንሳ እንድያ ሕጂ ጠፊኣትኒ እታ ጋዜጣ፣ ናይ ሽዑ ጋዜጣ። ናይ ሽዑ ጋዜጣ። ሕጂ እንዳንበባ ከሎ እታ ጥይት እስኪ ሓፍ ኣብለይ ክሪኣ። ሕጂ ኣነ 7 ዓመት ነይሩኒ ሽዑ። 80? ኣነ ሽዑ 7 ዓመት ነይሩኒ። ሕጂ 80 ኮይንካ ኣለኻ? ሕጂ 80 ኮይነ ኣለኹ። ስለዚ 70ን ገለን ዓመት ገይረ ኣለ። 70? 72፣ 73 ዓመት ገይረ ኣለ። ዋው። ግልፂ ፅቡቅ ክዳን እዩ ነይርዎም እቶም ፖሊስ ናይ ሽዑ። ኦኬ። ሕጂ ምስኡ እንደ ተኣሳሲረ ኣነሲ ኣኹሩር ክትቅበር እንከላ ዓዘዘት እንታይ ኢለ ሓሲበ? ምስቲ ምስ ኣቦኣ ዝነበራ ብርቱዕ ፍቕሪ ዓዘዘት ጆርጆ ኣኺልዋ። ጆርጆ ዓዘዘ፣ ኣቦይ ደጊያ ጆርጆ ዓዘዘት ምስ በሉ፣ ዓዘዘት ከዓኒ ኣቦይ ምስ በለት፣ ኣቦይ ምስ በለት መላሲ ይነበራን። ሕጂ ዓዘዘት ደኾን ትኸውን ኣነስ ምስ ኣቦይ ቅበሩኒ ኢላ ኢለ ሓሲበ። ከመይ እቲ ሓቂ? እቲ ሓቂ ካብ እንዳ ኮርያ ሬሳ ኣምፂና ገዛ። ሕጂ ብዛዕባ ቀብሪ ኣነን ኤፍረምን ኢና ዘቲና። ቀሊል ዘተ ኣይነበረን። ስለምንታይ? ከምቲ ባህሊ ካብ በዓልቲ ቤቱ ዝኾነ ሰብ ኣብ ዓዳ ዘይኮነስ ኣብ ዓዲ ሰብኣያ እያ ትቕበር። ንሕና ግን ኣነን ኤፍረምን ግን ሙሉእ ለይቲ ኣሰላሲልናዮ እቲ ሕሳብ። እሳ ዓዲ ውዕር እቲ ኣቦና ተቐቢሩሉ ዘሎ ቦታ ክትቅበር እዩ ዝግባእ። ግን ዝያዳ ከዓ እቲ ክስታይ እቲ ናታ ዝምድና ምስ ኣባሓጎይ፣ ምስ ስድራ፣ ምስ እንዳ ኣባሓጎይ ኣብኡ ይሕሽ ኢልና ዲሳይድ ጌርና ኣነን ኤፍረምን። ግን እዛ ጉዳይ እዚኣ ኸ ኣንጻር ናይቲ ባህሊ ስለ ዝኾነት፣ ናይቲ ልምዲ ማለት እዩ። እንታይ ደኣ ንግበር ኢልና ንሓወቦና ተኪኤ ገብረመድህን ኣሎ፣ ሕጂ ብህይወት ኣሎ፣ ምንኣሱ ነቦይ፣ ንዕኡ ከምዚኣ ሓሲብና ኣለና ኢልናዮ። እሱ ኸዓ ልክዕ ንስኻትኩም ዝበልኩሞ ሓቁኻ እዩ። ንዓና ኣዴና እምበር ንዕኡ ሰይቲ ሓዉ እያ። ንስኻትኩም ዝበልኩሞ ይኹን ኢሉ ኣብ ኣኽሩር ክንቀብራ ዲሳይድ ጌርና ኣብኡ ተቐቢራ። ድሓር ግን ከም ዝሰምዖ እቶም ኣኽሩር ኮርዮም እዮም፣ እንታይ ደኣ ኣብዚ ክትገብር ተቐቢራ ተባሂሉ። እዚ ገሪሙኒ ከማን። ሞት ብዓቢኡ ከሎ ሲ። ደሓን ሞት ብዓቢኡ እዩ። ኣብ ክስታይ እትወካ እዩ፣ ኣብ ክልተ ወጥሪ እትወካ እዩ። ባህሊ ኣሎ፣ ገሊኡ ባህሊ ኣሎ፣ ባህሊ ኣሎ፣ ምስ ሰብኣያ ክትቅበር ኣለዋ ዝብል ባህሊ። ካልእ ከዓ ንዕኡ ዝጠሓስኩም ንስኻትኩም ኢኹም። ኖ፣ ነቦኣ ዝነበራ ፍቕሪ ጥራይ ዘይኮነ ንቤተሰብ ሓቲትኩም እውን እንታይ እንተገበርና ሓይሽ ኢልኩም፣ እቶም ቤተሰብ ከዓ ድሓን ግበርዎ ኢሎምኩም ዝገበርኩሞ ነገር ዘዛርብ ነገር ኣይኮነን። በቃ ሕጂ ናብ ስእሊ ክንምለስ። ብዛዕባ ጨራሩ ስኢልካ፣ ብዛዕባ ኣብ ገመል ተሰቒለን ዝነበራ ስኢልካ፣ ብዛዕባ ዕዳጋ ከዓ ስኢልካ። ዕዳጋ ዕዳጋ ክስእል ዝደረኸካ ምኽንያት? እንታይ እዩ ከም ዝብለካ ናይ ኣዕዋፍ ክትስእል ክትከይድ ፈቐድኡ ካሜራ ምሳኻ እያ። እሱ እዩ እቲ ጥቕሚ። ስለዚ ዝረኣኻዮ ነገር ክትስእል ይሕግዘካ። ሕጂ ከረን ንክስእል ከይደ ብርሑቕ ክሪኦ ከለኹ እቲ ዕዳጋ መሲጡኒ፣ ጽቡቕቲ ካሜራ ከዓ ነይራትኒ። ስኢለ ብዙሕ ስእልታት እየ ናይ ከረን ስኢለ። ከረን እያ እታ ስእሊ? ማንደይ ማርኬት ከረን። ማንደይ። ዕዳጋ ሶኒ ከረን። በታ ዲጋ፣ በታ ድልድል ሓሊፍካ? እዋ። ኣብቲ ሑጻ? እዋ፣ ኩሉ ኣለዋ። ኩሉ ዘሎ ሕብሪ እዚ ክትብሎ ኣይትኽእልን። እዋ። ድሓር ከዓ ኩሉ ኣሎ። ብሓንቲ ብዙሕ ስእሊ እንደ ስኢለ ኩሉ ብሄራት ኣሎ። ኣብ መብዛሕትኡ ብሄራት ኣሎ። ኣብኡ ተለልዮ ትኽእል፣ በቲ ሕብሪ ትፈልጦ ትኽእል፣ ሳዋ ኣሎ፣ እቲ ከበሳ፣ ኩሉ መብዛሕትኡ ኤርትራስ ኣለዉ እቲ ስእሊ። እዛ ስእሊ እዚኣ ካልእ ገጽታ እውን ዘግሃደት እያ። ካልእ ናይ ኤርትራ ገጽታ እውን ዘግሃደት እያ። ሓደ ናይ እኩብ ጻዕሪ ንግዲ፣ ሰብኣዊ ርክባትን ዕዳጋ ሶኒ ይብል። እዋ። ናይ እኩብ ጻዕሪ ንግድን ሰብኣዊ ርክባትን። እዋ፣ ሓቁ እዩ። ከመይ እኩብ ጻዕሪ? እዋ፣ ተሪኢኻ፣ እንታይ እዩ ዝብላ? እዚ ስእሊ እዚ ኮሪዮግራፍ ኣይኮነን። እዋ። ከምዚ ካዎስ እዩ ዝመስል፣ ካዎስ ዕግርግር እዩ ዝመስል። ዘይኮነ ግን ኣብ ከሎ ጠጠው ኢሉ ኩሉ ሰብ እዚ ጽቡቕ ስእሊ እያ ወፂኣ። ጽቡቕ ስእሊ እያ። ኣነ ኸዓ ንተዓዘብትና በዛ ፍቕሪ እዚኣ፣ በዛ ስእሊ እዚኣ ፍቕሪ ክሕዞም፣ ነታ ኣብኡ ዘላታ ትርጉማ እንደ ከንብበሎም ደልየ። እንታይ እዩ ዝብል? ዕዳጋ ሶኒሲ ናይ እኩብ ጻዕሪ፣ ንግዲ፣ ሰብኣዊ ርክባትን ዕዳጋ እዩ። ሰባት ይራኸቡ ብኡ፣ ንግዲ የካይዱ። ናይ እኩብ ጻዕሪ እንተሪኢኻ ኣብኡ ዝመጻ ኣጣል ኣለዋ፣ ዝመጹ ኣግማል ኣለዉ፣ ዝመጽእ ዕንጨይቲ ኣሎ፣ ቀመም ወዲ ቀመም ኣሎ። ሕጂ ናይ እኩብ ጻዕሪ ተንኮበት ኣሎ፣ ተንኮበት ኣሎ፣ መኾስተር ኣሎ፣ መኾስተር ኣሎ፣ ፉል ኣሎ። ሕጂ እቲ ዕዳጋ ከም ዝበልካዮ ዕግርግር እዩ። እዚ ካልእ ገጽታ ናይ ኤርትራ እዩ፣ ዕዳጋ ሶኒ ኢሉ። ሕጂ ናይ መባደሊ ቦታ እንካን ሃባን ትብለሉ ጥራይ ኣይኮነን። ሓደ ናይ ደቂ ሰባት መድረኽ ተዋስኦ እዩ እምበር ኢሉ። መድረኽ ተዋስኦ እዩ። እዚ ኣገላልጻ ብጣዕሚ እያ ስሒባትኒ። ስቴጅ እዩ፣ መድረኽ ተዋስኦ እዩ ኢሉ። ሰሎሙን ብቅዲ ቅብኣ ዘልዓሎ ስእሊ ቅዲ ቅብኣ ዝመስል ኢሉ። ናብ ቅብኣ ገጹ እዩ ዝኸይድ ስእሊ። ኣለዋ ኣብ ውሻሽ ቀያሕቲ ኣለዋ፣ ቢጫ ኣለዋ፣ ቀጠልያ ኣለዋ፣ ትናንሽ ኣለዋ፣ ሕብርታት ኣለዋ። ሕጂ ቅዲ ቅብኣ ኣለዎ እዩ ዝብል እቲ ተንታናይ። ኩሉ ዝርዝራቱ ኢሉ። ነፍሲ ወከፍ ሕብራዊ ኣልባሳቱ ኢሉ። ነፍሲ ወከፍ ገጽ ናይ ሰባት ተራ ናይ ሓደ ሰብ ብኮራስ ዝገልጽ ናይ ህይወት ታሪኽ እዩ። ኮራስ ንብሎም ሻሉ ተዋስኦ ዝዝምሩ ካብ ግሪክ ጀሚርካ ናይ በዓል ቴቤስ ናይ በዓል ገለ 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 ኣሎ። ሕጂ ኮራስ እዩ ኢልዎ። መን እዮም እቶም ኮራስ እስከ ንገረኒ? እቶም ኮራስ ዳ ኩሉ ትብኡ ዘሎ ሰብ ክትሪኦ ከለኻ ከምዚ ተዋስኦ ዝገብር ዘሎ እዩ ዝመስል። ተዋስኦ ዝገብር ዘሎ። ግን ዝሰርሕ እዩ ዘሎ፣ ይቃየር እዩ ዘሎ። ሰልዲ ኣሎ፣ ኣቕሓ ዕድግ ኣሎ። ሓደ ገጾም ካብ ብዘይ መጠን ክስታይ እዩ። ብርሑቕ ስኢለዮ፣ ግን እታ ካሜራ ሓያል ካሜራ ሓያል ለንስ ስለ ዝነበረ ንጹር እዩ እቲ ስእልታት፣ ንጹር እዩ እቲ ገጻት ኩሉ ንጹር። ገሊኦም እውን ሓንቲ ዘለለየቶ ኣላ ነዲኣ ንኣሞኣ ድያ ንገለ ወይ እዚኣ ኣሞይ እንድያ ኢላ። እዚኣ ኣሞይ እንድያ ኢላትካ። ኣብ ደገ ንዝነብር ሰብ እዚ ከምዚ ዓይነት ስእሊ ብርቱዕ ናፍቖት ዶ የለዓዕል? እወ፣ ናይ ግድን፣ ናይ ግድን። ስለምንታይ ናይቲ ዓዲ መልክዕ እዩ፣ ናይ ኤርትራ መልክዕ እዩ እቲ ናይ ዕዳጋ ሰኑይ። ብፍሉይነት ከዓ ናይ ከረን። ናይ ከረን። ብፍሉይነት ከዓ ናይ ከረን። ነፍሲ ወከፍ ገጽ ናይ ሰባት ተራ ናይ ሓደ ብኮራስ ዝግለጽ ናይ ህይወት ታሪኽ እዩ ኢሉ። ተወጋጊኻ ምኩሓሓል ዘይብሉ ተንጃሕጃሒ ሓይሊ ጽንዓት እዩ። ጃሕጃሕ ጃሕጃሕ ዝብል ምኩሓሓል ዘይብሉ ጽንዓት እዩ። እቲ ዕግርግር ዝመስል ብሓቂ ህይወት ባዕላ ዝደረሰቶ ትልሂታዊ ምርኢት እዩ። ህይወት ሲ ባዕላ ደሪሳቶ ትልሂታዊ ምርኢት እዩ። ኮራስ ምሽ ስዕስዑ በዓል ናጽነት ክትገብር እዚ ባዕልኻ ኢኻ ትደርሶ። በዚ እተዋ ትብለን ነተን ኣዋልድ ሸሊል እንድሕር ተኸዲነን ናብዝን ናብዝን ተነስነሳ ትብለን ገለ። እዚ ግን ህይወት ባዕላ ዝደረሰቶ ኮራስ እዩ። ክስታይ ዘይተተንክፈ እዩ። ኮሪዮግራፍ ኣይኮነን ኢሎም። ኮሪዮግራፍ ማለት እኮ ትቕርቦ ኢኻ። ትቕርቦ፣ እወ። እዚ ተቐረበን ኣብኡ ከሎ እዚ እቲ ህይወት ከሎ እንዳኸደ ከሎ ይጠጠው ኢሉ። እታ ስእልቲ እያ ናይ ዕድል፣ ናተይ ዕድል እዩ። ዕድል ስእሊ እያ። ከረን ከዓ ከረን እያ። ከረን ከዓ ከረን እያ። ከረን ከዓ ከረን እያ። ኣብ ገሊኡ ደርሲ ከምዚ ኣብ መንጎ ግጥምን ኣብ መንጎ ቅብኣን ትነብር ሰብ ገይሮም እዮም ዝገልፁኻ እቶም ሰኣልቲ። ቅብኣ ትፈቱ ዲኻ? ናይ ኢድ ሰኣልቲ ትፈቱ? ቅብኣት ብዙሕ ኣይኮነን፣ ግን ኣሎ እቲ ናይ ሞናሊዛ ሕጂ ኩሉ መዓልቲ ዝገርመኒ ዓይነት ስእሊ እዩ፣ ሰብ ከምኡ ክስእል። እታ ሓንቲ እዚ ናይ ቫንጎግ ዝስእሎ ሰብኣይ ክጭድር ከሎ ስክሪም። ንሱ ክውጭጭ ከሎ። ንሱ ዳርጋ ትሰምዖ ኢኻ ነቲ ናቱ። ነቲ ደሃይሲ ትሰምዖ። ዓዲ ጥልያን ከዓ ብዙሕ ስእሊ እዩ ዘሎ። መሊኡ። ትኸይድ ዲኻ ጋላሪስ? ብዙሕ ኣይከይድን እየ። ኣነ ብለካስ ፍጥረት ሃካ ኢኻ እየ። ይክድ ኣሎ። ግን ካልእ ምስ ሰዓት ኢለካ ኣብ መንጎ ግጥምን ኣብ መንጎ ቅብኣን ትነብር ዲኻ ኢለካ ነገሊፅካለይ ኣለኻ። እንታይ ኢልዎ ሓደ ከም ኣብነት ኣምፂኦምልካ ዘለዉ ሰዓቶም ክደገልፁካ ከለዉ ሄንሪክ ከርቴት ብረንሰን ዝበሃል ሰብ ክትስእል ከለኻሲ እሱ እንታይ እዩ ዝብል? ንርእሲ፣ ንዓይኒ፣ ንልቢ ኣብ ሓደ ውሁድን ኣብ ሓደ ቅኒትን ምጥማር እዩ። ኣብ ስእልታት ሰሎሙን እዞም ሰለስተ ባእታታት ኩሉ ግዜ ምስ ተሳነዩ እዮም ይብለካ። ነቲ ናይ ከበሳ ሓረስታይ ክገልፅ ብስኒት ኣሎ፣ ኢን ሃርሞኒ። ኢን ሃርሞኒ። ሕጂ ማንደይ ዕዳጋ ግን ሓንቲ ዕዳጋ ኣይኮንካን። ደሓን ካልኣይቲ ዕዳጋ እውን ነይራትካ። ሕጂ እንታይ እየ ደልየ? እተን ሓንቲ ብዛዕባ እዚኣ ክዛረበላ ማሕዘል። ማሕዘል። ብዛዕባ ማሕዘል እንታይ ኣለካ ዝኽሪ? ንሳ ኣበይ ነይረ? ካብ ሰገነይቲ ውፅእ ኢልካ እዛ ዳዕሮ ሓፃሮ ኣብኣ ኣዕዋፍ እስእል። ሕጂ ሰዓት 5 ኣቢሉ ድሕሪ ቀትሪ እዩ ኣብ ጎልጎል ደግራ። ደሓር እዛ ሰበይቲ ክትሓልፍ ሪኣ። ኣነ ከም ዝብለካ ብቕድሚት ሰብ ኣይስእልን እየ። መብዛሕትኡ ስእልታት ናተይ ብድሕሪት እዩ። እተን ናይ ኣግማል ግን ብቕድሚት እየን። ናይ ኣግማል ብንየው ኮይነ፣ እተን ብቕድሚት እዩ ግን ብንየው ኮይነ ዝሰኣልክዎ እዩ። ብቐረባ ክስእል ከለኹ ግን ናይ ቅድሚት ኣይስእል። ብዘይካ እዞም ክልተ ሰባት ዝበልኩኻ ኣብርሃም ሳህለን እዞም ሰብኣይ እዮም። ሕጂ ገሪማትኒ እታ ስእሊ። ስለምንታይ? እንታይ ኢለያ ነይረ ቅድም ክሰዳ ከለኹ፣ እቲ ሶሻል ሚድያ ክሰዳ ከለኹ፣ 11 ኪሎ ሜትር ኢለያ ነይረ። 11 ኪሎ ሜትር። እወ፣ 11 ኪሎ ሜትር ኢለያ። ስለምንታይ? እታ ዝቐረበት ዓዲ 11 ኪሎ ሜትር እያ ካብታ ቦታ ሽዓ ዝነበረት። እሞ ሰዓት 5 ድሕሪ ቀትሪ እዩ። እዚ ናይ ሓቂ መሲጡኒ። ደሓር ከም ገለ እንታይ ምዃንኩ ናይ ኣብ ማሕዘል ቀይረያ እታ ሽም፣ ግን ናይ ኣዴታት ስእሊ እዩ ሓያል። ኣነ ከም ኣዴታት፣ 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 ኣዴታት እዩ ናተይ። ሕጂ ብዛዕባ ኣዴታት ዘለኒ ክስታይሲ ትገልፆ እያ፣ ክልቲአን ገልፃ እየን። ናይ ኣዴታት እየን ዝገልፃ። ኣዴታት እንታይ ከም ምዃነን። ኣዴታት፣ ኣዴታት፣ ኣዴታት። ማደርስ። ማደር። እስከ ነውግዕ። ነውግዕ ከለና እንታይ ንብል? ኣብ ሓመዳዊ መንገዲ ናብ ፍጹም ኣልቦነት ብንፋስን ግዜን ዝተጠማዘዘ፣ ኣብ ኣጻምእ ዝተሰለመ ናይ ጉዕዞ ጎደና እዩ። ኣብ ስራሕ ሰሎሙን ማሕዘል ይብል። መእተዊ ደሓን። ኣብዚ ምድረ በዳ፣ ምድረ በዳ እኳ ኣይኮነን፣ ኣጻምእ ደሓን ንበሎ። ኣብ መንጎ ገሓሕር ሰማይን፣ ገሓሕር ሰማይ፣ ጋር ሓጋር ዝገበረ ሰማይ፣ ዝተፈተገ ዝመስል ሰማይ፣ ቁሩብ ሰማያዊ ዘለዎ፣ ንቑጽ መሬትን ሓደ ፍጹም ሓይልን ግርማን ተምሳልን ይቕልቀል። ግርማን ተምሳልን ይቕልቀል። ፍጹም ሓይሊ ዝበሃል ማሕዘል ድዩ? ኖ፣ እቲ ሓይሊ ናይታ ሰበይቲ እባ። ናይታ ሰበይቲ ዋላ ናይቲ ማሕዘል? ኖ፣ እቲ ማሕዘል መሳርሒ እንዳኣሉ። እወ። ግን እቲ ሓይሊ ናይታ ሰበይቲ እዩ። ስለምንታይ ኣብ ሕቖኣ ሒዛ እሞ በቲ ሰዓትቲ ሓንቲ ከይፈርሀት ኣብ በረኻ፣ በረኻ እኮ እዩ። እወ። እሱ እዩ እቲ ሓይሊ። እሱ እዩ እቲ ሓይሊ። እሞ እታ ዝቐረበት ዓዲ ኸዓ 11 ኪሎ ሜትር እያ። ሽዑ ነታ ስእሊ እንታይ ኢልካያ ነርካ? እንታይ ኢልካያ ነርካ ነታ ስእሊ? ማሕዘል ዘይኮነስ? ናብ ማሕዘል እንታይ ኢለያ ነይረ መስለካ? 11 ኪሎ ሜትር ኢለያ ነይረ። ሓንቲ ውዕዉዕ ኣልባሳት ዝወደየት ኣደ፣ ርእሳ ብፎኪስ ህርመት ናይ ንፋስ ዝንቀሳቐስ ሻሽ ኣብ መንኩባ፣ ኣብ ምዉቕ ሕቑፎ ሕጻን ወዳ ናይ መጻኢ ሓድጊ ብፍቕርን ሰማእትነትን ክትዕቢ ህላዊኣ ስቕታ ዝወረሶ ክነሱ ግን ሓያል ዘይብተኽ ዕትብቲ ኣብ መንጎ ኣደን ውላድን፣ ኣድርን ውላድን፣ ኣብ መንጎ መሬትን ዓድን፣ ኣብ መንጎ ሕሉፍን መጻእን፣ ባህልን ገና ዘይረአ መጻእን ሰረት ሰሎሙን፣ ስራሕ ሰሎሙን ግጥሚ እዩ። ብርሃንን ደሮናን ዝተቐብአ ኢሎም ኣለዉ። ብዝኾነ ኣነ እቲ ክቡራት ተዓዘብትና እቲ ንጽባቄና ዝገልጽ ቋንቋ እዞም ሰባት እዚኣቶም ብስእሊ ጥራይ እዮም ዝርእዩና ዘለዉ፣ ዝፈልጡና፣ በዚ ሰኣልናዮ ስእሊ፣ ናህና ስእሊ፣ ብናህና መንነት እዮም ዝፈልጡና። ግን ብከምዚ ዝኣምሰለ ዕምቆት ነዴታትና ክገልጽወን፣ ንስእሊ ናይ ሰሎሙን ከድንቆ፣ ኤርትራ ድማ ክቐብእዋ ከለዉ ዝስምዓካ ሓጎስ ወሰን የብሉን። ማሕዘን፣ ተስፋን መድሃኒትን ከኣ ብልዋ እዮም። ኣደ፣ እታ ኣደ መንፈሳ ዘይገይሽ ትምህርቲ ጽንዓትን ተጸዋርነትን። ብዛዕባ ብዙሕ እያ ትዛረበና ኢሉ ኣብቲ ስእሊ። ኣርት ናይ ጽንዓት ማህሌት እዩ። ማህሌት እንታይ? ቅዳሴ? ዜማ? ኣርት ኢሎም፣ ኣብዚኣ እኳ ዘይኮነ፣ ኣብ ሓንቲ ካብተን ኣዕዋፍ ሰኣልናየን፣ እታ ስፐክልድ ዊቨር ትብል፣ እታ ኣላሚት፣ ኣብኣ እንታይ ይብሉ? Art returns lost child humanity to its mother nature ይብሉ። እስኪ ተርጉሞ። ስነ ጥበብ ነቲ ዝጠፍአ ወዲ ሰብ፣ ነቲ ቆልዓ ወዲ ሰብ ዝጠፍአ ቆልዓ ናብ ኣዲኡ ፍጥረት መሊስዎ። ነቶም ኣገላልጻ ናይ ሓቂ መሲጡኒ ንዓይ እዚ። ስለምንታይ እቲ ናይ ፎቶግራፍ ሓይሊ እንታይ ይመስለካ? ናይ ኣዕዋፍሲ ሕጂ በዚ ካሜራ ምስ መጸ እዩ ዝላገብ ዘሎ፣ ዝረአ ዘሎ ኣውረ ናቱ ጽባቐ። ትቕድም ከለልይዎ እንከሎ እተን ኣዕዋፍ ይቐትልወን እዮም ነይሮም። እወ። ኖ፣ ቅድሚ ምቕታሎም ከኣ ወይ ከኣ ብርሑቕ ብባይኖኩለር ዝሪኦም ይስእልወን ነይሮም። ሕጂ ግን ህይወተን ከም ዝኽረያ ከለዋ ናይ ሓቂ መሳጢ እየን። እወ። ኣብኣ ማለቶም እዮም እታ ስነ ጥበብ ዝበልዋ ነቲ ኣርት ፎቶግራፊ እወ። ከምኡ ኮይኑ፣ ነቲ ዝጠፍአ ወዲ ሰብ፣ ቆልዓ ወዲ ሰብ ናብ ኣዲኡ ፍጥረት መሊስዎ ይብል። ኣብኣ ላብታ ናይ መወዳእታ እወ። ዝረኹ። ያ፣ ብዙሕ ነገር እንድዩ ተባሂሉ። ሕጂ ሮማ ምስ ከድካ እንታይ እዩ ዘለካ? ሕጂ ንሮማ ምስ ሕጂ፣ ኣነ ሕጂ ኣብ ሮማ፣ ኣብዚ ቪያ ማርጉታ ማለት ኣብ ሮማ፣ ላስትራዳ ደሊ ኣርቲስቲ ተባሂላ ሰለስተ ግዜ ኣብኡ ናተይ ስእሊ ምስ ካልኦት ቀሪበን። ኣብ ፊረንሰ ክልተ ግዜ። ሕጂ ንሻድሻይ ግዜ ኣብ ሮማ ዝመጽእ ዘሎ ወርሒ፣ ሕጂ ድሕሪ ቁሩብ መዓልታት ዕለት 2 ወርሒ 5 ምስ 12 ሰኣልቲ ኤግዚቢሽን ኣለና። ሰለስተ ስእሊ። እወ። ሕጂ ናተይ ሰለስተ ስእሊ ሕጂ ምሳይ ኣለዋን፣ ግን ከምጻልካ እየ። ብዛዕባአን ከዓ ጽቡቕ ጽቡቕ ሪቪው ተጻሒፉ። ብዛዕባአን። ክርክብ እየ ሕጂ ኣነ ዓርቢ ከይደ፣ ቀዳም ኣብኡ ኣለኹ፣ ቀዳም። ተምጻለይ ኢኻ እታ ስእሊ። እዚ ከተምጻለይ ከለኻ ኣብ ከርእዮ እዩ ዘለኒ እምበር፣ እወ። ሕጂ ንሰኣል ኣለና፣ ኢንተርቪው ንገብር ኣለና። ንምሳሌ፣ እታ ሓንቲ ስእልኻ እንታይ እያ? እቲ ናብ እንታይ ፍሉይ ዝገብረን ሰብ መስለካ? ክልቲኣተን ብእንግሊዝ ሮለር እየን ዝበሃላ። እቲ ስማተን ግን ናይ ብሓቂ ዝገርም እዩ። ንዖም እውን ገሪምዎም፣ ዝኾነ ሰብ ክሪኦ ከሎ እውን ወላ ከምዚ ደሎ ኢኻ ትብል። ስለምንታይ እታ ሓንቲ ኣቢሲንያን ሮለር ይብላ፣ ሓበሻ ይብላ እታ ሓንቲ፣ you know? ኣቢሲንያን ጽቡቕቲ ስእሊ ኸኣ ኣብ ዕላባ ሬድዮ ስእለ። እታ ሓንቲ ኸኣ ዩሮፒያን ሮለር። ስለዚ ኣቢሲንያን ኤንድ ዩሮፒያን ሮለር ክብሉ ከለዉ እቲ ምልጋብ ናይዚ ክልቲኡ ምንፅፃር። እዋ። እቲኣ ካልአይቲ ኣብ ኮርባርያ እየ ስኢለ እያ። ሕራይ። እዛ ሓንቲ ግን ኣብ ዕላበረድ። እታ ሳልሰይቲ ስእሊ ናይ ብዕራይ፣ ርዒሙ ከሎ ኣብ ርእሱ ክልተ ጭርናዕ መንጎተን ቀርኒ እየን። እሳ ከዓ ኣብ ኮርባርያ እየ ስኢለ እያ። መዓስ እዩ ነይሩ? ብዙሕ ዓመት ገይሩ ኣሎ። ካብ ዳርጋ 20 ዓመት ዶ ገብር? ብዙሕ ዓመት እዩ ገይሩ። እንድሕር ኣብ ደርፊ ይመስለኒ ጭርናዕ ውዝቢ ሃፀይነት ከሎ ተደራቢ ሓይሊ ኸ እንታይ የኸተሎ ገለ ኢሉ ደርፊ ይደርፍ እዩ ፍሒራ። ጭርናዕ፣ መዝማዚ ድዩ? ጭርናዕ እንታይ ይመስለካ? ናይ ጭርናዕ ነገር፣ ፅሉእ እዩ ጭርናዕ። ፅሉል እዩ? ፅሉእ እዩ። ፅሉእ እዩ። ወይ ፀልኦ ግን ጥቕሚ ኸ ኣለዎ። ኢንፋክት ኣብቲ ሲምቦሊዝም እንታይ እዩ ዝብል ናይ ጭርናዕ ናይ ኮኦፐሬሽን ናይ ብሓንሳብ ኮንካ ምስራሕ እዩ። ስለምንታይ ይሰርሕ እዩ ዘሎ? ንሱ ነቲ ብዕራይ ይሕግዞ ኣሎ፣ ቁርዲድ የውፀሉ ኣሎ፣ ንነፍሱ ከዓ ይበልዕ ኣሎ። ስለዚ እዋ። ተሓጋጊዞም እዮም ዘለዉ ክልቲኦም። ግን ኣነ ዝሰማዕኽዎ ኣብዚ ዓድና ሽግር ተረኺቡ፣ ስለምንታይ ገሊኦም ኣብዑር እዞም ናህና ዘበሉ እቲ ቆርበቶም ብዘይ መጠን ፅቡቕ እዩ። ማለት ሲ ተሪር እዩ። እተን ካብ ሆላንድ ካብ ገለ ዘምፅወን ግን እቲ ቆርበቶም ረቂቕ ስለ ዝኾነ ነቲ ቁርዲት ከውፅኡ ኩሉ እቲ ቆርበት የበስዕዎ። ኣብቲ ቆርበት ኣቱ ሽዑ ደም ይወስዱ ብኡ ይፅልዎ። ጭርናዕ እኮ ሕጂ እዚ፣ ሓረጣ ዝገብር ሰብ እውን እኮ ጭርናዕ እዩ ዝበሃል። ብእንግሊዝ ከም ዝበሃል እዚ ብላድ ሳከር እዮም ዝብልዎ። ብላድ ሳከር እዩ ዝበሃል። መፃይ ደም። እሞ። እወ። ሕጂ ናይዚአን ዑፍ እዚኣተን ተፈትወትን እንታይ መስለካ? መጀመርያ ንሱ መፅዩ፣ እቲ ተባዕታይ መፅዩ። ንየማን ንፀጋም፣ ንየማን ንፀጋም ፀዊዑ። ድሓር እሳ መፅያ። ክልቲኦም እያ እታ ስእሊ ዘላትን። ንሳቶም ብዘይ ጥርጥር ሓደ እዮም ዝመስሉ መልክዖም ኩሉ፣ ግን፣ ተባዕታይን ኣንስተይትን እዮም። እዋ፣ ንኣስማተን ዝምልከት፣ ንፈልጠን ኣለዋ ኣስማት ዘለወን። ዝበዝሓ ግን ኣነ ብወገነይ ኣስማተን ኣይፍለጥን እዩ። ኣስማት ክመሃዘለን ድዩ ዘለዎስ ወይስ ነይርዎ ንኸውን እዩ? ኣዕዋፍና። ኖ፣ ኖ፣ ኣስማት የብለንን፣ ግን ቁሩባት እየን ኣስማት ዘለወን። ኣነ ሕጂ እንታይ ሓሳባት ኣለኒ ንብለካ ግዜ እንተረኺበ ሕጂ ዝሓስብ ዘለኹ፣ ሓደ ንእሽቶ መፅሓፍ ክንገብር እሞ፣ ወይ እተን ዘለዋ ስእልታት ወይ ሓደ ኤግዚቢሽን ክንገብር እሞ ዝፈልጠን ሽም እንተሎ፣ ብስታይ ጌርና ኣስማት ኣነ ዘይፈልጦ ንኣብነት ሓደ መዓልቲ ኣብ ፍልፍል ከይድ ሓደ ዝሰኣልኮ ዑፍ ኣሎ፣ ዋይት ቺክ ታውራ እኮ ዝብሎ ወይ ፅቡቕ እዩ። ካብቶም መልክዐኛታት፣ ኣበይ ኸ ስኢልካ እዚ? ኣብ ፍልፍል ስኢለዮ። ድሓር ሓደ ሰብኣይ ረኺበዮም፣ እዚኣ መን ትብሎ፣ መን እዩ ሽሙ ዝተበልኮ? ለሚን ኢሎምኒ። ቢኮዝ ንለሚን ይመስል እዩ ዝሕብሩ። ስለዚ ናይ ግድን ብዙሕ ሰብ ፈልጥ እዩ ንብዙሓት ኣዕዋፍ፣ ሽም ከም ዘለዎን። ንኣብነት ኣብ እንግሊዝ ሃውስ ስፓሮው ዝብልዋ ጭሩ ገበላ ኢና ንብላ። እወ። እቲ መስቀል ዝመፅእ መስቀላይ ንብሎ፣ እሱ ሬድ፣ መስከረም ዝመፅእ። ሬድ ቢሾፕ ዝብልዎ እዩ። እወ። ስለዚ ኣስማት ከም ዘለዎ ዝፍሉጥ እዩ። እንታይ ደኣ ተዘየለ ኮይኑ እውን ከተውፅኣሎም ትኽእል ኢኻ። ኣይላገብናያን። እወ። ብባህርያቶምን እወ። ወይ በቲ ጸዓዱ እውን ዝሃብዎ ትርጉም እወ። ምሳና ዝመሳሰል እወ። ተርጉምካ እውን ኣስማት ክወፀሎም ኣለዎ። እወ፣ እዚኣስ ንስርሓላ ንኽእል ኢና እወ፣ ኣለና። ሚኒስትሪ ቱሪዝም ክሰርሓሉ ዘለዎ ነገር ድኾን ኮይኑ ይስማዓካ? ቱሪዝምን፣ ኩሉ ይሰምዓሉ። እወ፣ ቱሪዝምን እቶም፣ ሃብቲ ማይን ቱሪዝም ብሓንሳብ ኮይኖም፣ እዚኣስ ክንገብራ ንኽእል ይመስለኒ። ግን እወ። እዚኣ እንታይ ክንዋፍር ኣለና መስለካ? መንእሰያትን ሰራዊትን። ሰራዊት ዝፈቐድኡ ዘለዉ ከዓ፣ እዚ ናይ ምስ መሳእሊ ዝተተሓዘ ነገራት ምስ ምስኣል፣ እወ። እወ። ስለዚ እዚኣ ክንገብራ ንኽእል ኢና። እወ፣ ከም ዝበልናዮ ኢኮ ኢንዳስትሪያል ክስታይ ኣለዎ፣ ቱሪዝም ረብሓ ኣለዎ ኢና ንብል። ሰሎሙን፣ እዚአን፣ ተቕርበን ዘለኻ ስእሊ ሕጂ ዕለት ክንደይ እየን ክረኣያ? ዕለት 2። ዕለት 2 ምስ ተረኣያ ርግፅ እዩ፣ ብከምዚ ሒዝናዮ ዝቐነና ካታሎግ ብከምኡ ተሳኢለን ክመፅእ ክህልዋ እየን። እወ። ሒዝካልና ክትመፅእ፣ እወ፣ እወ፣ ናይ ግድን። ብውሕዱ ከዓ እወ። ሒዝካልና ክትመፅእን እወ። ነቲ ብዘገርም መንገዲ ንስእልታትናን ንመንነትናን ንባህርያትናን ንዓቕምናን ዝገለፅዎ፣ ነቲ ከምኡ ዝኣምሰለ ነዚአን ከዓ ክገልፅዎን ስለ ዝኾኑ፣ ንዕኡ ከዓ ከነስተማቕሮ መብፅዓ እተወልና። ክሰደልና ኢኻ ወይ ከዓ ሒዝካልና ክትመፅእ ኢኻ። ብዘይ ጥርጥር። ብዘይ ጥርጥር። Absolutely. እንታይ ሓንቲ ቃል ብዙሕ ግዜ ትደጋግመለይ ክትረኽባ ከለኻ፣ ሰሎሙን ወደይ ይብለካ ነይሩ ሓጎስ ሽፍታ። እንታይ ይቕፅል ብድሕሪኡ? እንታይ መስለካ፣ ብግዜ ደርጊ እዚ ናይ ሰዓት ከርፊው ዝነበረ ክንደይ ከዓ ጠቒሙና መስለካ? ስለምንታይ ተፋሊጥና ምስ ስድራና፣ ምስ ኣዝማድና፣ ምስ ኩሉ። ሕጂ ካብ ሰዓት 6 ምስ ኣተኻ ስጋዕ ሰዓት 6 ናይ ንግሆ ስለ ዝኾነ ብዙሕ ግዜ ኣሎ። እንታይ ይብል ኣለኹ፣ ኣባይ ግዜ ስለ ዘሎ ብዙሕ ኢና ነዕልል። ሕጂ እንታይ ይብላ፣ ስምዕቲ ኣደይ ይብላ፣ ንዓይ ኣደይ ዝብላ፣ ንዓዘት፣ ነደይ ንዓዘት።